سلام طعنا هابلنا زي خبركم تخاتلتنا نساعد زبلنا ومحاوريتات حزنا لكم مسينا لنا فلماقن قند رساتهم ارترات مالين بسياسة أفورك دحرز تقبرت أوعيد لهم دما ناب تقراي مخاين مقوعات كم استجمرة تحابيرهم تقاداليت منجرينو مسنا شعبيا سبات كم ترخبت زقل زينا تزرقيحهم سراويت مكلاخالي إثيوبيا زي حاسو هلقيت كم زقات أمو زقل صحابريتا تقاليحهم هليكوبتر أبي حمد كم زودقو عطوات فانو قليصهم ازيو من كالوتنا اللونا حج دما ناف زرزرهم ኤርትራ ትማሊ በኢሳያስ አፈወርቂ ድሕሪ ዝተገበረ ጻውዒት ሎሚ ድማ ናብ ትግራይ መኻይን ምጉዓዝ ከም ዝተጀመረ ተሓቢሮም ብርክት ዝበሉ ናይ ትግራይ መሬት ወሪሩ ዝርከብ መንግስቲ ኤርትራ ምስ ትግራይ ዕርቂ ንምክያድ ዝገብሮም ዝነበረ ጻዕርታት ናብ ዝለዓለ ደረጃ ኣብፂሕዎሎም ብመሰረት ድማ ኤርትራ መስመር ወደብ ምጽዋዕ ንትግራይ ክፍቲ ከም እትገብሮ እንዳተሓበረ ይርከብ زي وقعوا آفنيا إسياسا فوركي أول سعيد تمالي آب يوتيوب آب زرقوها حابريتا منقس يرترا تقراي زد ليخول مداو آف دقا بودم مصوع خطك ما أفكيدو مهلاوه قالي سيوم كم دفلت نايسو من زي آجندا تقراين يرتران كام معالتنا معالتن دا وسخم لومي خصاب إسياسا فوركي بزعبا تقراي مقلق زهبلو قد داي بس يحلام حزب تقراي لك عخامت حزب سودان زي قبرالكم نحناون كن قبرالكم واسينا عنا زبالة خوينم دحر بعصوان كبان هيوتو سن تقراي يلن كبله قاليسيوم زلاتنا اب كلتا تماقيلنا خنبلعنا زبل ملئتي كاب إساياس تقبل نزباله تاول سعيد زبالنا إساياس افنيام عدلاي زبالو كوريدرات نتقراي كفت مخانم إساياس نغير نيلو ملئتي احليفيوم از ملئت دحر ما هابدما لومي اب دنبر تقراين ايرتران حدش منقسقات جميرو مهلاو يحبرالهم حزب تقراي مس إيرترا زرخبهم كلهم دنبرات كفت مخانم دما داتا قلس ايركب بتوساخون بركز زبلا شفونات مخاين كاب إيرترا ناب تقراي مئتاو كجمرا عام مدلاو كام زلوان زالان بساب بس إحن دويلن مهلاونن تحابيرو لهم كم زعينت فتنة زلو وركب عمونغ إيرتران تقراين كام زلو محبار سعيمو دما نبو زحات اقريميوم زي تفلالي منشطات كاب تخابي خام زحبر ودمام زاقيد انتاي مخانو زي تفلت اللو سعنة زحازا شفونات مخاين ابتي زالان بساخر رأيا جميران اللهم كاب إيرترا تلعيلن كساب زالان بساخ ساب زبصحان استنغرلن اذن مخاين ابتنا إيرترا سراوي زلو مريز زالان بساد ما دو كبلا تغيرن كم زلوا تحبيرهم ناب تقراين مئتاو تقاربا مهلاونن بسراوي إيرترا تعجبن كساب عدقرات نخمصا مدب كم زلون كابت خاب زرخبنا يو حابريتا يردم زاقي دما كمتي إساياس زبلون هزب تقراي زتقم شاقت دويس أصوار صعينن زبل دما نبزحات حتو خويني ركب بركز زبالة مريت تقراي وريرو زركبنا شعبيا سراويت حاقن عرقي انت دليو زتورر مريت تقراي لأخوات يزقبو انداتا بحالة دما ينقرالهم حزب إيرتران حزب تقراين كاب قدمو حاو حزب مخانو نقار زير لي حق اندهالوهم لومي كام منقس إيرتران ازحونت كلتي حزب يسبخ اجندها جميرو مهلاو يفلت يخون انبار ازي منقستي كابتوم اب تقراي جنسايد زفتصوم مرحتي حادا مخان سعيبوم نحزب تقراي زلو تقمي انصار بوزحات تقارو حتو خلعل صانيحيوم لوم دما كابنا اب تقراي زي تفلت ازعن الزحازا مخاين ملأخ زورورو مريت تقراي لأيقوم تخكلنيان عرق دو كم زبالة كالرقاقص يقبع تبهايلون بتقاروص عوعيت يقبرالهم لوم دما ابتي بورارات زحازو مريت زالان بساز زلوا كام اخل إيرتراز تبقسان اي سعنت مخاين ناو عاد قرات كااتوا امدلاو مهلاون هندا تحبر يركب اب حدا بوتاتات دما ناي إيرترا سراوي تقراي ناب زلو بوتا كيدوم حاويروم كان مسترعيو يحبرالهم بمسرز دما حيلتات مكلخال تقراين سراوي إيرتران اب حدا خوينوم زر مسلين تزرقيحو مهلاون مفلات تخايلهم تقالاليت منجرينو مسنا شعبيا سبات كم سراخبت قال زينا وصيوم وكيلات إيرتران ودب حوحاتن لومون ابرامان خالاي غزيت مال خمس تراخبو تقاليصوم اب تقراي زله هلو بوليتيكان وتهدراو منقصاص نصعيبو اب زحج ساعات نمنقس تقراي تمرح زله غزياو محدار تقراي كم زتغيره زفلاتيوم
بمسارات الزدما مبزحتي خفالات تግራይ ኣብ ትሕቲ እቲ ብቤት ምኽሪ ተመሪጹ ዝተባሃለሉ ኣመሓደርቲ ኮይኑ ክምራሕ ብውድብ ሕወሓት ዝተገበረ ሹመት ይጸድቕ ምህላው ይፍለጥ። ሎሚ ድማ ብተደጋጋሚ ካብ ኤርትራ ዝተገበረሎም ጻውዒት ኣመራርሓ ትግራይ ምስ ናይ ኤርትራ ሰባት ከም ዝተራኸቡ ይሕበር ኣሎም። ነስዒቡ ድማ ውድብ ሕወሓት ምስ ናይ ኤርትራ መንግስቲ ዝገብሮ ዘሎ ርክብ ኣጠናኺሩ ምቕጻሉ እንዳተሓበረ ይርከብ። ብመሰረት እዚ ድማ ናይ ክልቲኦም ወኪላት ዕላው ርክብ ምግባሮም ብሰፊሑ ይግለጻሎም። ምንጭታት ከም ዝሓበርዎ ድማ ናይ ኤርትራ በዓል ስልጣን ዝኾነ የማነ ገብረአብ ወይ ማንክ ዝተባሃለን ብርጋዴር ጀነራል ኢዮብ ፍስሐየን ዝተባሃሉ ልኡኻት ኣብራማ ምስ ናይ ትግራይ ሰባት ዝተራኸቡ ቦታን ግዜን ዝገልጽ ዜና ተቃሊሕሎም። ብዛዕባ ርክብ መራሕቲ ትግራይን ሻዕብያን ዘድሃበ ዝተፈላለዩ ሓበሬታታት ክቃላሕ ዝጸንሐ ኮይኖም እዞም ሓበሬታታት ሓቅነቶም ኣጠራጠርቲ ኮይኖም ምቕናዮም ድማ ይፍለጥ እዮም። ብመሰረት እዚ ድማ ካብ ፍሉጣት ተጋሩ ከይተረፈ መብራህሪ ተዋሂብሉ ከም ዝነበረ እውን ይዝከር። ዋላ እኳ ርክብ ሻዕብያን ሕወሓትን ኣድሂቡ ዝተፈላለየ ዜና ክቃላሕ እንተጸንሐም እዞም ዜናታት ግን ብተደጋጋሚ ካብ ሓቂ ዝረሓቑ ምዃኖም ክሕበር ጸኒሑ እዮም። ይኹን እምበር ሎሚ እውን ናይዚ መቐጸልታ ካልኦት ተወሰኽቲ ሓበሬታታት ይቃልሑ ምህላዎም ዝረኸብናዮ ሓበሬታ የረድም። بمسارات الزدمان إيرترا وكيلهم حلاف بوليتيكا قدات تقدف يمانه ገብረአብ ወይ ድማ ማንኪዝ ተባሃለ ከምኡውን ወተሃደራዊ ተጸዋዕ ቤት ጽሕፈት ፕሬዝዳንት ተሃገር ብርጋዴር ጀነራል ኢዮብ ፍስሐየ ወይ ድማ ሓሊባይ ዝተባሃለ ከም ዝተረኸቡ ተገሊጹሎም። ብወገን ትግራይ ድማ ጀነራል ምግበይ ነበር ሓላፍ ድሕነት ኢትዮጵያ ዝኾነ ጌታቸው አሰፋ ከምኡውን ወይዘሮ ፈትለወርቅ ገብረ እግዚአብሔር ወይ ድማ መንጀርኖ ከም ዝተረኸቡ ተሓቢሮም። ኣብ ከባቢ ራማ ብለይቲ ተራኺቦም ዝብል ተወሳኺ ሓበሬታ ዝተሰምዐ ኮይኖም እዚ ድማ ኣብ ውሽጢ ክልተ መዓልቲ ከም ዝተገበረ ተገሊጹ እዮም። ዋላ እኳ ካብ ጉድሳት ተጋሩ እዚ ሓበሬታ ስሕተት ምዃኑ ብተደጋጋሚ ክሕበር እንተጸንሐም ነገር ግን መረጋገጽ መረዳእታ ኣለና ዝበሉ ብዙሓት ተጋሩ ነዚ ሓበሬታ ደፊኦምሉ መጺኦም ኣለው። ሻዕብያን ሕወሓትን ዕድመ ልክዖም ጸላእቲ ኮይኖም ኣብ ዝነበሩሉ ግዜ ኣብ መንጎ ክልቲኡ ህዝቢ ኣዝዩ ዘስካሕክሕ ደም ምፍሳስ ከም ዘምጽአ ዝፍለጥ እዮም። ሎሚ ድማ ንሓበራዊ ጸላኢ ክበሃል ሻዕብያ ናብ ትግራይ ገጹ ከም ዘዞረን ምስ ሕወሓት ክራኸብ ከም ዝጀመረን እንዳተሓበረ ይርከብ። እዚ ሓበሬታ ድማ ጎና ጎኒ በቲ ዘይወግዓዊ ኣፈኛ ኢሳያስ ዝበሃል ኣወልሲዕድ ዝግበር ዘሎ ምንቅስቓስ ከም ዝኾነ ተሓቢሩሎም። እዚ ሓበሬታ ሓቂ እንድሕር ኮይኑ እውን ኣብይ ኣሕመድ ካብ ካልእ ግዜን ላዕሊ ሎሚ ከም ዝፍተን ይሕበር ኣሎ። ብፍላይ ኣብ ልዕሊ ህዝቢ ትግራይ ዝተፈላለዩ ካርድታት እንዳመዘዘ ሎሚ እውን ምስ መከርኡ ኮይኑ ክቕጽል ይገብሮ ምህላው ክሕበር ጸኒሑ እዮም። መንግስቲ ፌደራል ትግራይ ተቆራሪሳ ክትቅጽል ድሌቱ ከም ዝኾነን እዚ ንክኸውን ብተግባር ከም ዝጀመሮን ይሕበር ኣሎ። ነስዒቡ እውን እቲ ኣብይ ኣሕመድ ዝመርሖ ናይ ፌደራል መንግስቲ ናብ ጸቕጢ ዘእቱ ሓዱሽ ምንቅስቓስ ተጀሚሩ ምህላው ዝገልጽ ዜና ከም ዝተቃልሐ ዝረኸብናዮ ሓበሬታ የረድም። ብወገን ደገፍቲ ፌደራል መንግስቲ ድማ ነቲ ምርኻብ ናይ ሕወሓትን ናይ ሰራዊት ወኪላትን ምስ ናይ ሻዕብያ ናይ ፌደራል ሓይሊ ኣትዩ ደው ከብሎ ክትትል ክግበረሉን ጸዊዖም ኣለው። ሰራዊት መከላኸሊ ኢትዮጵያ ዘይሓሰቦ ህልቂት ከም ዘጋጠሞ ዝገልጽ ሓበሬታ ተቃሊሖም። ኣብ ክልል ኣምሓራ ዝተፈላለዩ ቦታታት ኦፕሬሽን ዘካይድ ዘሎ ሰራዊት ፌደራል ሎሚ ብኣተሓባባሪነት ሰበስልጣናት ክልል ህልቂት ከም ዝገጠሞ እንዳተገለጸ ይርከብ። በዚ መሰረት እውን ኣብ ከባቢ ጋሽናን ንፋስ መውጫን ሰራዊት ፌደራል እንዳተጓዓዘ ኣብ ዝነበረሉ ግዜም ብዕጡቃት ፋኖ ጥቃዓት ከም ዝበጽሖም ተሓቢሩሎም። በዚ መሰረት እውን ዕጡቃት ፋኖ ኣብ ጫካ ዓሪዶም ብዝፈነዎ ጥቃዓት ኣሽሓት መከላኸሊ ሰራዊት ፌደራል ከም ዝሃለቁ እንዳተገለጸ ይርከብ። እዚ ዝኾነሉ ድማ ሰበስልጣናት ተኸልል ንፋኖ ብዝጠቀምዎ መሰረት ምዃኑ ተሓቢሩሎም። ብወገን ፌደራል መንግስቲ ድማ ናይ መጀመርታ መጥቃዕቲ ኣብ ደቡብ ጎንደር ማለት እውን ንፋስ መውጫን ጋሽናን ብኣየር ከም ዝፈጸመ ተሓቢሩም። እዚ መጥቃዕቲ ሎሚ ዝተፈጸመ ኮይኑ ንውመት ብርክት ዝበሉ ፋኖ ምኽንያት ከም ዝኾኖም እንዳተሓበረ ይርከብ። መንግስቲ ፌደራል ኣብ ልዕሊ ፋኖ ዝወስዶ ዘሎ ኦፕሬሽን ብሰበስልጣናት እታ ክልል ምትዕንቃፉ ስዒቡ ከዓ እቲ ኦፕሬሽን መልክዑ ከም ዝቐየረ ይሕበር ኣሎ። ብተወሳኺ እውን መራሕቲ እታ ክልል ምርመራ ክኽፈተሎም ፌደራል ፖሊስ ትእዛዝ ከውፅእ ኣብ ምድላው ምህላው ዝረኸብናዮ ሓበሬታ የረድም። ነስዒቡ ድማ ንግዚኡ ካብቲ ዝግበር ዘሎ ኦፕሬሽን ክግለሉ ንሰበስልጣናት ኣምሓራ ትእዛዝ ከም ዝወሃቦም ተሓቢሩሎም። ብፍላይ ብደቡብ ጎንደር ኣብ ልዕሊ መከላኸሊ ሰራዊት ፌደራል ዝበጽሐ
ዝበፅሐ ጥቅዓት ዋና ተሓተቲ ዝኾኑ ሰበስልጣናት ንምሓዝ ምፅራይ ከም ዝተጀመረ ንምፍላጥ ተኻኢሉ ሄሊኮፕተር አብይ አሕመድ ከም ዘውደቁ ዕጡቋት ፋኖ ገሊጾም ምስ መከላኸሊ ሰራዊት ኢትዮጵያ ሓያል ውግእ ኣብ ምክያድ ዝርከቡ ዕጡቋት ፋኖ ዝተዋደደ መጥቃዕቲ ይካየደሎም ምህላው ከቃላሕ ጸኒሖም ኣብዚ ውግእ ድማ መጠነ ሰፊሕ መጥቃዕቲ እንዳተኻየደሎም ምህላው ዝረኸብናዮ ሓበሬታ ይረድም ብፍላይ ኣብዚ ውሽጢ ክልተ መዓልቲ ሓይሊ ኣየር ኢትዮጵያ ኣብ ልዕሊ ፋኖ መጠነ ሰፊሕ መጥቃዕቲ ምጅማሩ ክሕበር ጸኒሕሎም እቲ ዝጀመሮ መጥቃዕቲ ድማ ብሄሊኮፕተር ጀትን ዝተሓገዘ ኮይኑ ኣብ ጎቦታት ዞብልን ከባቢኡን ክፍጸም ጸኒሖም ሎሚ ድማ ዕጡቋት ፋኖ ሄሊኮፕተር ውግእ ከም ዘውደቁ እንዳተሓበረ ይርከብ ኣፈኛሃት እቶም ዕጡቋት ዝኾና ሚድያታት ከም ዝሓበረኦ ኸዓም ሓይሊ ኣየር ኢትዮጵያ ፋኖ ንብድምሳስ ኢሉ ካብ ዝለኣኸን ኣየራት ውግእ ሓንቲ ተወቂዓ ከም ዝወደቐት ሓቢሮም ኣለው ለሲዒቡ ድማ ብርክት ዝበሉ ደገፍቲ እቶም ዕጡቋት ዝኾኑ ኣካላት ሓጎሶም እንዳገለጹ ይርከቡ ይኹን እምበር እዚ ሓበሬታ ሓቅነቱ ኣዝዩ ከም ጠራጥር ይግለጻሎም ምክንያቱ ድማ ዕጡቋት ፋኖ ሄሊኮፕተር ናይ ሙዳዕ ዓቕሚ ክህልዎም ኣይኽእልን ካብ ዝብል ሓሳብ ዝተለዓለ ምዃኑ ንምፍላጥ ተኻኢሉ ብተወሳኺ እውን እታ ብዕጡቋት ፋኖ ወዲቓ ዝተባህለት ሄሊኮፕተር ክሳብ ሕጂ ብመንግስቲ ኢትዮጵያ መግለፂ ከም ዘይተዋሃበላ ምቅልሑ ስዒብ እዩ ክሳብ ሕጂ ድማ ኣብ ከባቢ ወልድያ ሓያል ዝኾነ ውግእ ኣብ ምክያድ ከም ዝርከብ ዝረኸብናዮ ሓበሬታ ይረድም ዝኸበርኩም ተኸታተልትና ንሰዓት ዝበልናዮም ሓበሬታ ነዚኦም መስሉ ነይሮም ንምክትታልኩም ካብ ልብና መስግን